እግዚአብሔር መቸም ኩሉ ጊዜ ኸም ምግባር ዓዱ ዒሉ ይፈልጥን እንዲሁ ንሓደ ስለምነኒ ኽበካ ግና ትትልምነኒ ንጎረቤትካ ዓጽፊ ገይሮ ኽበየ ይብሎ። ኣብዚኣ ጸገም መጽያ መኪና እንተይለዮ ንዑ ኽልተ መኪና ኽበዩ፣ ገዛ እንተይለዮ ኽልተ ገዛ ኽበዩ ኣይትኸውንን ያይሉ ኩሉ ጽቡቕ ሓሳብ ምስ ተወድኦ ሕማቕ ይሓሲቡ። ኣምላኽ ሓንቲ ነገር ሓሲበ ድማ በሎ። እንታይ ሓሲብካ እንተበሎስ ሓንቲ ዓይነ ያንቁረኒ ኢልዎ። ጎረቤቱ ኸዓ ኽልተ ዓይኑ ኽነቁር ማለት እዩ። እዙይ ባህር ሰብ ንሓውና እኳ ክመውት ኢና ዘይንደሊ እምበር ክሓልፈሉስ ኣይንደልዮን ኢና። ሓደ ነገር ክነገረኩም፣ ቅድሚ ምሞትና ተዛረቡ እንተንብሃል እንታይ ኮን ተዛሪብና ምሞትና? ዝኾነ ኸጋጥም ይኽእል ኸውን እዩ። ጽቡቕ ተዛሪብካ ምሟት ግን ሰና እዩ። ኣብ ሓደ ዓዲ ሙሉእ ዓዲ ዘሸገረ ሽፍታ ነይሩ በሃል። ኣብ ክሳዱ ገመዳ ጥሊቖም በል ናይ መወዳእታ ቓል ተዛረብ በልዎ። እቲ ዝተዛረቦ ዘረባ ነቶም ሰቖልቱ ብስሓቕ ዝፈሓሰ ዘረባ እዩ ነይሩ። እዚ ድማ እቲ ብስሓቕ ተዓጅቡ ዝተሰቕለ ሰብ የብሎ። ይዋኣኩም ዳ እንስኹም ኣነስ ካብ በደለይ ተማሂረየ ድማ በሎም። ሎሚ ብሕይወት እነብረላ ናይ መወዳእታ መዓልቲ እንተ ትኸውን እሞ ናይ ምዝራብ ዕድል እንተ ዝውሃበና እንታይ ተዛሪብና ሞትና? ክርስቶስ ንጸርፊ ምስ ምቕታል ኣመሳስሎ በቓልካ ንመን ቀቲልካ ንመንካ ህኒጽካ ቅድሚ ነዚ ቓል ምስ ማዕና ናይ መወዳእታ ቓል ዝተዛረብናዮ እንታይ ኮን ነይሩ ይኸውን? ሕጂ እንተ ንመውት ንመወዳእታ ቓል ዝተዛረብናዮ መኹርዓና ዶ? ኣብ ታሪኽ ዓለም ቅድሚ ምማቶም ዘይርሳዕ ዘረባ ዝተዛረቡ ብዙሓት እዮም። ክሞቱ ኸለዉ ዝተጻረፉ፣ ነታ ዝተወልዱላ መዓልቲ ዝረገሙ፣ ኣብ ልዕሊ ቐተልቶም እናሓንሓኑ ዝሞቱ ብዙሓት እዮም። ክሞቱ ኸለዉ ብዝተዛረብዎ ጥራይ እቲ ሰብ እንታይ ዓይነት ሰብ ምንባሩ ክትፈልጥ ትኽእል ኢኻ። ናብ መጽሓፍ ቅዱስ ክንምለስ ከለና መታ ንፍልስጠማውያን ሕነ ኽፈዲ ነዛ ጊዜ ጥራይ ሓይሊ ሃበኒ ኢሉ ንጸላእቱ ቐቲሉ ዝሞተ ሳምሶም ንረክብ። ሳምሶም ካብቶም ብሕይወት ከሎ ዝቐተሎም ክመውት ከሎ ዝቐተሎም በዝሑ። ረማውያን ገበነኛታት ክሰቕሉን ከለዉ ክትሰምዖ ዘሰቅቕን ጽዩፉን ጸርፊ ካብቶም ዝስቈሉ ሰባት ወፅእ ከም ዝነበረ ታሪኽ ይነግር። ንገሊኦም ጸርፎም መታን ከይሰምዑ መልሓሶም ይቖርጽዎም ከም ዝነበሩ እውን ይውስኽ። ብዕለተ ዓርቢ ዝተሰቕለ ኢየሱስ ናዝራዊ ግና ካብ ኣፉ ዝወፅእ ቓላት ንወተሃደራት ሮም ዘገረመን ቅድሚ ሕጂ ተሰሚዑ ዘይፈልጥን ነበረ። ንዕኡ ኩሉ ኸም ጸላኢ ዝተሰለፈሉ እዩ ነይሩ። ዕንፀይቲ መስቀል ኮይኑ ተጻዕኖ፣ ሓጺን መስማር ኮይኑ ሸንክሮ፣ ዕምባባታት እሾኽ ኮይኖም ወግእዎ፣ ሰባት ከም ዘይፈልጥዎ ኸሓድዎ፣ ተማሃርኡ ዝነበሩ ሓዲጎሞ ተበተኑ። እዚ ኹሉ መከራ በፂሕዎ ክንሱ ግና ኣብ ዓለም ተሰሚዑ ዘይፈልጥ ጸሎት ካብ ኣፉ ፍሰሰ። ዝገብርዎ ይፈልጡን እዮም እሞ ሕደገሎም። ንሱ ብሞቱ ኸም ሳምሶም ሰባት ኣይቀተለን። ብሞቱ ዘተስኦም ግና ኣዝዮም ብዙሓት ነበሩ። ሞቱ ምኽንያት ትንሣኤ ብዙሓት ዝኾነ ጐይታ ናይ መወዳእታ ቓሉ ዝገብርዎ ኣይፈልጡን እዮም እሞ ሕደገሎም ብምባል ጀመረ። ኣነውን ጐይታ ዝገብሮ ይፈልጥን እሞ በጃኻ ንዓይውን ይቕረ በለኒ። እወ ብኃጢአተይ ሸንኪረካየ ብበደለይ ኣቝሲለካየ እንተኾነ ዝገብሮ ይፈልጥን እሞ ይቕረ በለኒ። እንተ ዝፈልጥ ዶ ናይ ክብሪ ጐይታ ይምስቐልኩ? ኣይሁድ ስለ ዝኾንኩ እየ ዘሕዘንኩኻ፣ ሮማዊ ስለ ዝኾንኩ እየ ዘድመኹኻ። ዝገብሮ ይፈልጥን እሞ ይቕረ በለኒ። ጐይታይ ዝገብርዎ ይፈልጡን እዮም እሞ ሕደገሎም ክብል ከሎ ኣይሁድ ኣብ ታሕቲ ኾይኖም ተኣምር ኣርኤና ካብ መስቀል ውረድ ይብሉ ነበሩ። ጸላእትኻ ካብ ምጽላእ ንዝጸልኡኻ ካብ ምፍቃር ንላዕሊ እንታይ ተኣምር ኮን ክርእዩ ደልዮም ኾኑ።